ሰላም ሰላም ተኸታተልቲ እዚ ቻነል፣ ከመይ ቀኒኹም? ኣብዚ ዘለኹሞ ሰላምን ጥዕናን ኣብ ስራሕኩም ድማ ኣሳልጦን ዓወትን ንምነ። ሶሎ ኢንፎ ቴክ ሎሚ እውን ከም ተኸታታሊ ኩሉ ግዜ ዝገብሮ ምስ ሓድሽ ቪድዮ መጺእኩም ኣሎ። ናይ ሎሚ ቪድዮ መቐጸልታ ነቲ ኣብ ማይክሮሶፍት ኤክስኤል ብተኸታታሊ እንገብሮ ቪድዮ ናቱ መቐጸልታ ራብዓይ ክፋል ሒዝና መጺና ኣለና። ናይ ሎሚ ቪድዮና ኣብ ማይክሮሶፍት ኤክስኤል ኣብ ፔጅ ሌይኣውት ዝብል ሜኑ ዘተኮረ ክኸውን እዩ። ኣብ ናይ ሎሚ ቪድዮና ኣብ ማይክሮሶፍት ኤክስኤል ኣብ ፔጅ ሌይኣውት እንሪኦም ትሕዝቶታት ነዞም ዝስዕቡ ይመስሉ። ማርጅንስ፣ ቀዳማይ ማርጅንስ፣ ፔጅ ሌይኣውት ማርጅንስ ክንርኢ ኢና። ቀጺልና ኦረንቴሽን፣ ኣብ ፔጅ ሌይኣውት ኦረንቴሽን፣ ናይ ፔጅ ኦረንቴሽን ክንርኢ ኢና። ስዒቡ ኣብ ፔጅ ሌይኣውት ፔጅ ሳይዝ ክንርኢ ኢና። ኣብ ፔጅ ሌይኣውት ቀጺልና ፕሪንት ኤርያ ክንርኢ ኢና። ኣብ ፔጅ ሌይኣውት ቀጺልና ብሬክስ ክንርኢ ኢና፣ ፔጅ ብሬክ ማለት እዩ። ኣብ ፔጅ ሌይኣውት ቀጺልና ባክግራውንድስ ክንርኢ ኢና። ኣብ ፔጅ ሌይኣውት ቀጺልና ፕሪንት ታይትልስ ክንርኢ ኢና። ስለዚ እዞም ኣብ ፔጅ ሌይኣውት እንሪኦም ትምህርትታት ተግባራዊ ምእንቲ ክንገብሮም ሓንቲ ቴብል ክሪኤት ገይረ ኣለኹ። እዛ ቴብል እዚኣ ካብታ ዝሓለፍናዮ ሓደ ሓድሽ ተመክሮ ምእንቲ ክኾነና ሓዳሽ ቴብል ክሪኤት ገይረ ኣለኹ። እዛ ቴብል እዚኣ ናይ ሓደ 5 ዓመት ናይ ሓደ ውልቀ ሰብ ናይ 5 ዓመት ወርሓዊ ኣታዊታቱ፣ ወርሓዊ ወጻኢታቱን ብምሉኡ ካልኩሌት ገይሩ ናይ 5 ዓመት ጉዕዞ ንጥፈታት ኣታዊታቱን ወጻኢታቱን ካልኩሌት ትገብር እያ። ስለዚ ንስኹም እውን በዛ ኣዳልያ ዘለኹ ቴብል ነዚ ቪድዮ እዚ እናተዓዘብኩም ብኣ ፕራክቲስ ምእንቲ ክትገብሩ እዛ ቴብል እዚኣ ኣብ ታሕቲ ኣብ ሊንክ፣ ሶሪ፣ ኣብ ታሕቲ ኣብ ኮሜንት ከም ሊንክ ኮኔክት ገይረ ሰዲደልኩም ኣለኹ። ስለዚ ኣብ ጉግል ድራይቭ ኣፕሎድ ክገብራ እየ። ኣብታ ኮሜንት ዘላ ሊንክ ክሊክ እንተጌርኩም ዳይሬክትሊ ዳውንሎድ ክትገብርዋ ክትክእሉ ኢኹም። ስለዚ ዳውንሎድ ግበርዋ፣ ኣብ ኮምፒውተርኩም ሓዝዋ፣ ክፈትዋ። ንዓ ከፊትኩም በቲ ካልእ ወገን ነዛ ቪድዮ እናረኣኹም ልክዕ ነቲ ኣብዚ ኣነ ምሳኹም ሓቢረ ፕራክቲስ ዘግብረኩም ወይ ዝሰርሖ ዘለኹ ቪድዮ እናረኣኹም ኣብ ኮምፒውተርኩም ነቲ ጥርሑ ዘሎ ነቲ ሰዲደልኩም ዘለኹ ቴብል ፕራክቲስ ግበርዎ። ሶ ዋንስ ኣብ መወዳእታ እዚ ኣነ ክሰርሖ ዝጸናሕኩ ቪድዮን እቲ ሰዲደልኩም ዘለኹ ነጻ ቴብል፣ ሓበሬታ ጥራሕ ዘለዎ ቴብል ንስኹም ዝሰራሕኩሞን ኣብ መፈጸምትኡ ማዕረ ልክዕ ነዚ ኣብ ቪድዮ ንሰርሖ ዘለና ልክዕ ንዕኡ ክትሰርሑ ንዕኡ ብትኽክል ዝመስሎ ውጽኢት ሒዝኩም እንተመጺኹም ብትኽክል እዚ ቪድዮ እዚ ተረዲኡኩም ኣሎ። ናብቲ ዝስዕብ ቪድዮታት ክትሰጋገሩ ትኽእሉ። ዌርኣስ እዚ ሰዲደልኩም ዘለኹ ቴብል ተጠቂምኩም ነዚ ኣብ ቪድዮ ዝሰርሖ ዘለኹ ነዚ ትርእይዎ ኣብ ቪድዮ ፕራክቲካሊ ኣነ ዝሰርሖ ዘለኹ ትርእይዎ ስራሕኩም ንዑ ክመጽእ ተዘይክኢሉ እቲ ቪድዮ ኣይተረዳእኩምን ኣሎ ማለት እዩ። ከም እንደገና ተመሊስኩም ፖዝ እናገበርኩም ጠጠው እናበልኩም በብንእሽተይ እናረኣኹም ክሳብ መፈጸምታ ኣብጽሕዎ። ልክዕ ነቲ ዕዮ እንተዓይኹሞ እቲ ትምህርቲ ተረዲእኩም ኣሎ ማለት እዩ። ሶ ንኺድ ኣብ ትምህርትና። እዛ ቴብል ትርእይዋ ዘለኹም ቴብል ኣብቲ ቅድሚት ናምበር ኢለ ሂበያ ኣለኹ። ስለዚ ናይ 5 ዓመት ተኢለ 60 ኣዋርሕ ማለት እዩ። ካብ ቁጽሪ 1 ክሳብ ቁጽሪ 60 ዝዝርጋሕ ቁጽርታት ክገብር እየ። ማንዝስ ኢለ ኣለኹ፣ ብኣዋርሕ ንዛረብ ስለ ዘለና መበገሲ ወርሕና ወርሒ 1 2019 እዩ። ደፊኒትሊ መወዳእታ ወርሕና ድማ ወርሒ 12 2023 እዩ። ስለዚ እዚአን እውን ካብ ወርሒ 1 19 ክሳብ ወርሒ 12 23 ክዝርግሓ እየን ማለት እዩ። ድሕሪኡ እዚ ሮው ዳታ እቲ ምትዕርራይ ዘይደሊ ሓቲትካ ትረኽቦ፣ ካብ መዝገብ እትረኽቦ ወይ ዝሰነድካዮ ሓበሬታ ሮው ዳታ ኢልና ንጽውዖ። ንሱ ከም ዘለዎ ክምላእ ዘለዎ እዩ ካብቲ ሶርስካ ማለት እዩ። ብድሕሪት ታክስ ፔይመንት ዝብል ሮው ሓንቲ ዘይተሰርሐ ገዲፈ ኣለኹ። ታክስ ፔይመንት ብሓደ ክንሰርሖ ኢና፣ ካልኩሌት ክንገብሮ ኢና። ድሕሪ ታክስ ፔይመንት ባላንስ ዝብል ኣምፅኤ ኣለኹ። ባላንስ እውን ወፃኢታት ናይ ወርሒ፣ ናይ ክራይ ገዛኻ፣ ናይ ፓርኪንግ፣ ናይ ኤሌክትሪክ፣ ናይ ማይ፣ ናይ መግቢ፣ ናይ ትራንስፖርት ፕላስ ታክስ ንመንግስቲ ምስ ከፈልካ ዝተርፈካ ገንዘብ ማለት እዩ ባላንስ። እዚኣ እውን ካልኩሌት ጌርና ሓቢርና ክንሰርሓ ኢና። ድሕሪኡ ኣብ እተን ክልተ መወዳእታ ስዒበን ዘለዋ፣ እታ ሓንቲ ፖኬት ማኒ፣ እታ ሓንቲ ድማ ሴቪንግ። እዚ ከዓ እንታይ እዩ? ነቲ ተሪፍካ ዘሎ ገንዘብ ኣብ ጅባኻ ጥራሕካ ከይትተርፍ፣ ፕላስ ኣብ ሕሳብካ፣ ኣብ ሴቪንግ፣ ኣብ ባንክኻ ንመጻኢ ክሕግዘካ መቒልካ እትኸዶ ማለት እዩ። ስለዚ እቲ ታክስ ብ13 ሚእታዊት ካልኩሌት ክንገብሮ ጽሒፈልኩም ኣለኹ። እቲ ፖኬት ማኒ ንብሎ ዘለና ካብ ተሪፍካ ዘሎ 30 ሚእታዊት ኣብ ጅባኻ፣ ካብ ተሪፍካ ዘሎ ድማ 70 ሚእታዊት ንባንክኻ ሴቪንግ ክትገብር ከም ኣብነት ወሲድና ሰሪሕናዮ ዘለና ኢና። ድሕሪኡ ከም ኩነታትካ፣ ከም ዓድኻ፣ ከም ግብርኻ፣ ግብሪ ተዘይብልካ እውን ግብሪ ክትከፍሎ ትኽእል ኢኻ ማለት እዩ። ሶ በዘን ቀዳሞት ክንጅምር። ካብ ቁፅሪ 1 ክሳብ ቁፅሪ 60 ክንከይድ ይብል ኣለኹ። ስለዚ እንታይ ኢና ክንገብር? ሓደ፣ ክልተ፣ ሰለስተ፣ ኣርባዕተ እናበልና ክሳብ 60 ዲና ክንፅሕፍ? ኣይኮነን። እንታይ ደኣ ኤክስኤል ነገራት ከቃልል እዩ ተፈጢሩ። ኤክስኤል ንመዓልታዊ ንጥፈታትና ኣት ኢዝ ኣብ ቅልል ዝበለ መንገዲ ንኸምፅእ እዩ እቲ መበገሲ ናይቲ ሶፍትዌር ሓሳባት። ስለዚ ዋን ምፅሓፍኩ፣ ምልስ ኢለ ኣብኣ እንታይ ይገብር? በዛ መስቀል ክሊክ ገይረ ሒዘ ክሳብ ታሕቲ ይወርድ። ሞስት ፕሮባብሊ ክሳብ 61 ይኸይድ። ሓደ፣ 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 ሓደ ይብላ ኣለዋ። ትሪእወን ኣለኹም። እንታይ ገይሩ ዘሎ? ኮፒ ገይርዎ ዘሎ። ንሕና ግን ኣብዚኣ ብምምፃእ ኣብዛ ኣሮው ክሊክ ብምባል ፊል ሲሪየስ ንብላ ማለት እዩ። ፊል ሲሪየስ ቀደም ተኸተል ጌርኪ ምልእዮ። ኮፒስ ኣይትግበርዮ፣ ከም ዘለዎስ ኮፍ ኣይተብልዮ ማለት እዩ። ኮፒ ሴል እንተኾይኑ ከም ዘለዎ ኮፍ ክብል ከሎ ማለት እዩ። ኮፒ ሴል። ፊል ሲሪየስ እንተኢልና ቀደም ተኸተል፣ ዝዓቢ እንተኾይኑ እናዓበኸ ይኸይድ፣ ዝንእስ እንተኾይኑ ድማ እናነኣስከ ይኸይድ። ፊል ፎርማት ኦንሊ እንተኾይኑ ከዓ ምፅብባቕ ናይቲ ፎንትስ ናይቲ ሴልስ ጌርና ነርና እንተኾይንና ንዕኡ ጥራሕ ምልእልና ማለት እዩ። ፊል ዊዝኣውት ፎርማቲንግ፣ እቲ ፎርማቲንግ ዘይብሉ ጥራሕ ነተን ሓደ ክልተ እናበልክ ግበርልና ማለት እዩ። ሶ ፊል ሲሪየስ ይብል ኣለኹ። ስለዚ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ እናበለት ክሳብ 60 ትኸደለይ ኣላ ማለት እዩ። The same ኣብታ ካልኣይቲ እውን ጃንዋሪ 19 ኢለ ኣለኹ። ጃንዋሪ 19 ንዓ እውን ብምምፃእ ንታሕቲ ውጥጥ ኣቢለ ተወሲደያ። እንታይ እደሊ? ኣውቶ ፊል ገይራታ ኣላ። ፊል ሲሪየስ ተኢለያ the same ኩለን ከተምፅኣለያ ማለት እዩ። ሶ ስርሐይ ኣቕልል ኣቢለ ኣለኹ። ክልተ ሮው ብስሉጥ ዝኾነ ኣገባብ፣ ብስሉጥ ዝኾነ መንገዲ ኮፍ ኮፍ ኣቢለየን ኣለኹ። ድሕሪኡ ዝተርፈኒ እንታይ እዩ? ዕለት 1፣ ቁፅሪ 1 ናይ ጥሪ 19 ኣብኣ ኮይነ ነዘን ኩለን ነተን ከፋታት ዘለዋ ብሸነኽ የማን ታክስ፣ ባላንስ፣ ፖኬት ማኒ፣ ሴቪንግ ናይታ ቀዳመይቲ ተሰሪሐ ናይተን ዝስዕባ ብሓደ ሸረር ኢለን ክኸዳልና ንኽእል እዩ። ምኽንያቱ ኣብ ኤክስኤል እቲ ዋና ነገር እንታይ ኢልና፣ ዋንስ ሓደ ፎርሙላ ዲቨሎፕ ምስ ገበርና በቲ ፎርሙላ እቲ እናተጠቀምና ነቲ ካልእ ብምሉኡ ክንጎዮ ንኽእል፣ ስራሕና ክነቅልል ንኽእል። ኣብ ነፍሲ ወከፍ ምስራሕ ኣይኮነን ዘድልየና። እንታይ ደኣ ዘድልየና? ኣብ ዋን ሎኬሽን ትኽክል ፎርሙላ ኮፍ ተቢልካ ድሕሪኡ እቲ ካልእ እናሰዓበ እዩ ዝኸይድ ማለት እዩ። ሶ ኣብ ታክስ ክንከይድ። ታክስ እቲ ሓሳብ ትኽክል ክርዳኣና ሕጂ ረኣይዎ። ደሞዝ፣ ንኣብነት ኣብ ጥሪ ደሞዙ 2800 ኣሎ፣ ንክራይ ገዛ 1400፣ ንፓርኪንግ የብሉን፣ ንኤሌክትሪክ 50፣ ንማይ 30፣ ትራንስፖርት 150፣ ንመግቢ 600። ከምዚ ኣገባብ ከይዱ ታክስ ንመንግስቲ ከዓ 13 ሚእታዊት ክኸፍል ኣለዎ ንብል ኣለና። ስለዚ ሎጂካሊ ቁፅሪ ኣይትፍርህዎ፣ ቁፅሪ ቀሊል እዩ። መዓስ እዩ ቁፅሪ ዝኸብድ? እንተፈሪሕካዮ ክትጥቀመሉ ተዘይክኢልካ ማለት እዩ። ስለዚ ኣብዚ ከዓ ብዝቐለለ ማለት እዩ፣ ናይ ምሕሳብ ዓቕምኻ እውን ኣገዳሲ ይኮነን። ኣብ ኤክስኤል እተን ፎርሙላ ከመይ ጌርካ ኮፍ ተብል ድልው ኣሎ። ፎርሙላ ኤክስኤል ስንዓኻ ኢሉ ዘዳለዎ ኣሎ። እቲ ክተርብሕ ክትመቅል ገለ የድልየካን እዩ። እታ ቤዚክ እታ መንገዲ ጥራሕ ኢኻ ትፈልጥ። ንዓ እንተ ጌርካ እቲ ካልኩሌሽን ባዕሉ ተሰሪሑ ክመፀካ እዩ ማለት እዩ። ስለዚ 13% ታክስ ካልኩሌት ክንገብር ክንብል ከለና ኖርማሊ 13% ዝረብሐቱ ደሞዝ ማለት እዩ። ስለዚ 100 እንተኮይኑ ደሞዝካ 13% ኢኻ ማለት 13 ካብ 100 ክትወስድ ኢኻ። 1000 እንተኮይኑ ደሞዝካ 13 ካብ 100 ተወሲድካ ካብ 10 በ100ስ 1000 ማለት 10 በ100 ማለት 130 ክትወስድ ኢኻ። ነዚ ግን ከምኡ ናይ ምሕሳብ ዓቕምና በዚ ገዲፍና እንታይ ንገብር? ነቲ ደሞዝ በቲ ሚእታዊት ነርብሖ። ስለዚ ደሞዝ 2800 ዝረብሖ 13% ከም ዘላታ ኮፍ ነብላ፣ ወይ እታ ሚእታዊት ክገብራ ከኢልና ከዓ ደሞዝ ዝረብሖ 0.13፣ 13 ካብ 100 ማለት 0.13 ማለት እዩ። ኣብ ጉዚ እንተቀይርናዮ፣ ኣብ ፍራክሽን እንተቀይርናዮ 0.13 ማለት እዩ። 5% ማለት 0.05 ማለት እዩ። 2% ማለት ዜሮ፣ ክልተ ዝተመቕሎ ን100 ማለት እዩ። ሶ ከምኡ ክንገብር ንኽእል ኢና። ኣይንግበር ግን ኣይንምቀሎ። እንታይ ንገብር? ከም ዘለዎ 2%፣ 2%፣ 13% ከምዛ ዘላታ ኮፍ ነብላ ማለት እዩ። ከምዛ ትሪእዋ ዘለኹም ከም ዘላታ ኮፍ ነብላ። ሶ እንታይ ክንገብር ኢና? ኢኳልስ ቱ ዋይ ኤክስኤል ዝኾነ ካልኩሌሽን ክንሰርሕ ከለና ኢኳልስ ቱ ይኸውን ኢልና ክንጅምር ኣለና ኢልና ነርና። ትዝክሩ እንተኮይንኩም ይኸውን እንተዘይልና ኣይከውንን እዩ እናበልና ንዋዘ ነርና። ሶ ኢኳልስ ቱ ንብል፣ ኢኳልስ ቱ ታክስ ካበይ ካልኩሌት ዝኸውን? ካብ ሳለሪ፣ ካብ ደሞዝ። ደሞዝ ኣበይ ኣሎ? 2008 ዲና ክንጥቀም? 2800? ኖ። እንታይ ኢልና? ቫልዩ ኣይንጠቀም። ኩሉ ግዜ ሲ ነቲ ኣሃዝ ኣይንጠቀሞ። እንታይ ደኣ ሪፈረንስ ንጠቀም። ስለዚ ደሞዝ ኣበይ ኣላ? ኣብ C2፣ C2 ንብል ማለት እዩ። C2 ንብል ዝረብሖ 13%። ፐርሰንት ኣበይ ኣላ? ሺፍት 5፣ 13% ይኸውን። C2 ታይምስ 13% ኢንተር ንገብር። ስለዚ ናይ 2800 13% ክንደይ ይኸውን? 364 ይህበና ማለት እዩ። ናይ 2800 364 ይህበና። ዋንስ ናይታ ቀዳመይቲ ምስ ሰራሕና ናብኣ ምልስ ኢልና ናብዛ መስቀል ክሊክ ኢልና ብምሓዝ ክሳብ መወዳእታ ናይተን ካልኦት ባዕላ ንክትሰርሓልና ንውጥጥ ማለት እዩ። ኦኬ፣ ስለዚ ተሰሪሐን ኣለዋ፣ ረኣይወን። ካብ መጀመርያ ክሳብ መወዳእታ ናይ ኩሎም ተሰሪሑ ኣሎ። ድሕሪኡ ናብ መን ክንከይድ ኢና? በብሓደ ክትሪእወን ትኽእሉ ኢኹም። ናይ ብምሉአን ካብ ሓደ ክሳብ መወዳእታ ተሰሪሐን ኣለዋ። እታ ቀዳመይቲ ብትኽክል ተሰሪሕኩማ፣ ነታ ናብኣ ምልስ ኢልኩም ናብታ ኣሮው እንታይ ክገብር ጸኒሐ፣ ኣብኣ ምልስ ኢልና ኣብዚኣ እየ ዝመጽእ። እዚአን ንፍለየን። እዛ ጻዕዳ ምልክት ዘለዋ መስቀል ዘይኮነት፣ እታ ጸላም ቀጣን መስቀል ንሳ ምስ መጸት፣ ጸቒጥና ብምሓዝ ድራግ ኤንድ ድሮፕ ንብሎ፣ እናጎተትና ክሳብ እቲ ዘድልየና ቦታ ንኸይድ ማለት እዩ። ኦኬ፣ ጽቡቕ። ድሕሪኣ ናብ ባላንስ። ስለዚ ባላንስ ከ እንታይ ማለት እዩ? ትርፊ ማለት እዩ። ሓቂ ኩሉ ዝዕጾ ዓጻጺኻ ዝተርፈካ ነገር ማለት እዩ። ባላንስ ዝተረፈ ማለት እዩ። ሶ ዝተረፈ እንታይ ማለት እዩ? ካብ ደሞዝ ዝጎደሎ ክራይ ገዛ፣ ዝጎደሎ ፓርኪን፣ ዝጎደሎ ኤሌክትሪሲቲ፣ ዝጎደሎ ዋተር፣ ዝጎደሎ ትራንስፖርት፣ ዝጎደሎ ፉድ፣ ዝጎደሎ ታክስ ማለት እዩ። እዚኦም ኩሎም ምስ ኣጓደልካ ካብ ደሞዝ ክንደይ ይተርፍ ማለት እዩ። ሶ እዚኣ እውን ይኸውን ኢኳልስ ቱ ደሞዝ ኣበይ ኣሎ? ኣብ C2 ዝጎደሎ ሃውስ ረንት D2 ዝጎደሎ ፓርኪን E2 ዝጎደሎ ኤሌክትሪሲቲ F2 ዝጎደሎ ዋተር G2 ዝጎደሎ ትራንስፖርት E2 ዝጎደሎ ፉድ ኤክስፐንስ I2 ዝጎደሎ ታክስ J2። ኢንተር ንብል ማለት እዩ። ትሪእዎ ኣለኹም። ስለዚ ኣብ ወርሒ 1 ኩሉ ወፃኢታቱ ካቨር ገይሩ 2800 ዝተኸፍለ ሰብ 206 ቅርሺ ኣብ ኢዱ ተሪፍዎ ኣሎ ማለት እዩ። እቶም ካልኦት ከ? ናይቶም ካልኦት ከ ልክዕ ከም ብሓድሽ ምስራሕ ኣየድልየናን እዩ። ኣብዚኣ ንምለስ። ነዚኣ መስቀል ድራግ ኤንድ ድሮፕ እናጎተትና ክሳብ ቁፅሪ 60 ንወስዳ ማለት እዩ። ስለዚ ናይ ኩሎም ብመስርዕ ተሰሪሕልና ኣሎ። ኦኬ፣ ወዲና። ድሕሪኡ 206 ዝተረፎ ሰብ ንብል ኣለና። ገለ ብጅብኡ ክሕዝ እዩ፣ ገለ ከዓ ንባንክ ሴፍ ክገብረን እዩ። ነዚአን ከዓ ኣብኣ ከለዋ ኣብታ ቴብል ምልክት ገይረልኩም ኣለኹ። ብኣ ተወኪስኩም ኢኹም ትሰርሕዎ። 30 ሚእታዊት ከም ፖኬት ማኒ ኣብ ጅብኡ ይተሓዛ ኢልና፣ 70 ሚእታዊት ድማ ንባንኪ ይኸይዳ ኢልና። ስለዚ ኣብታ ፖኬት ክንከይድ ይኸውን። ካበይ እዚ? ካብ ሳላሪ? ካብ ታክስ? ኖ። ካበይ? ካብ ባላንስ። ካብቲ ኩሉ ዕዳታቱ ዝኽፈል ከፋፊሉ ተሪፍዎ ዘሎ ባላንስ ኣብ K2 ማለት እዩ። ካብዘን 206 እዩ ኣብ ጅቡን ኣብ ባንክን ዘብፅሕ እምበር እቲ ካልእሲ ኣብ በቦትኡ በፂሑ ኣሎ ማለት እዩ። ሶ ይኸውን K2 ታይምስ ኣብ ፖኬት እንድዩ 30 ፐርሰንት ኢልና ኣለና። 30 ሚእታዊት ይኸውን 61.8። ከምኡ እውን ሴቪንግ K2 ካብ ተረፍ ባላንስ ዝረብሖ 70 ፐርሰንት። ኢንተር ንብል። ኦኬ፣ ሶሪ፣ ብራኬት ስለ ዘይከፈትኩ እየ። ኦኬ፣ 140 ፐርሰንት፣ 144 20 ሳንቲምን ማለት እዩ። ስለዚ ናይ ክልቲኤን እተን ናይ ፖኬት ማኒ 61 80 ሳንቲምን እተን ሴቪንግ ድማ 144 20 ሳንቲምን ምዃን ማለት። ናይተን ካልኦት the same። ንኣብነት ንክልቲኤን ከምዚኣ ገይረ ክመርፀን ይኽእል እየ። ነዚኣ ፀቒጠ ብምሓዝ ክሳብ ታሕቲ ክወርድ ይኽእል እየ። ናይ ብሙለን ብሓደ ክስርሓለይ ይኽእላ ማለት እዩ። ኦኬ፣ ሶ እንታይ ገይረ ኣለኹ? ሓንቲ እኽልቲ ቴብል ኣዳልየ ኣለኹ። ንፔጅ ሌኣውት ክተምህረና ትኽእል። ኣብ ፔጅ ሌኣውት ፕራክቲስ ክንገብረላ ንኽእል። ንእግረ መንገድና ድማ ነቲ ዝነበረና ካልእ ትምህርትታት ሪቫይዝ ዝገበርናላ ሓንቲ ቴብል ኣዳልየ ኣለኹ። ሶ ሕጂ እንታይ ክንገብር ኢና? ናብ ፔጅ ሌኣውት ክንከይድ ኢና። ንምንታይ ፔጅ ሌኣውት ምኻድ ኣድልዩና? ወዲእና እንዲና ስራሕና፣ ዕዮና ተወዲኡ እንድዩ፣ እንታይ ኣድልዩ ክንብል ንኽእል ኢና። ዌርኣስ ዕዮኻ ኣብ ኮምፒውተር ወዲእካ ኣለኻ። ክትሓትሞ እንተትሓስብ እንታይ ክኸውን እዩ? ከም ዘለዎ ትሓትሞ ዶ? ንሕተሞ እስከ ከም ዘለዎ ክንሪኦ። PDF ፕሪንተር እጥቀም ኣለኹ። PDF ሶፍት ኮፒ ከም ወረቐት ገይሩ፣ ፖርተብል PDF ርዳእና ኸውን እዩ። ሶ ኣብ ከምኡ ቀይረ እሞ እንታይ ከም ዝመስል ክንሪኦ ኢና። ፕሪንት ትብል ኣለኹ። ከም ዘላታ ፕሪንት FF ወላ ክብላ እየ። ሶ እዚኣ እዛ ፕሪንት ገይረ ዘዳለኹዋ ትሪእዋ ዘለኹም። ኦኬ፣ መስርዕ የብሉን፣ ቅርፂ የብሉን ማለት እዩ። ራእይዎ፣ ፍኑው ሓበሬታ እዩ ዘሎ። እዚ ፍኑው ሓበሬታ ክጥቀመሉ ምስ ዝደሊ ወይ እውን ከንብቦ ምስ ዝደሊ፣ ንሰብ ክህቦ ምስ ዝደሊ፣ ኣብ ሰነድ ክሕዞ ምስ ዝደሊ ፅፈት የብሉን። ስለዚ እዚ ኩሉ ክንሰርሕ ውዒልናሲ ሓደ ፅፍፍ ዝበለ ሓበሬታ እንተ ሃለወና ዝበለፀ ይኸውን ማለት እዩ። ኦኬ፣ ሶ እንታይ ክንገብር ኢና? ወላ ቀፂልና እውን ኣብቲ ካልኣይ ፔጅ ተሪእናያ። ኣብ ፔጅ 2፣ ኣርባዕተ ፔጅ እኒአን። ኣብ ፔጅ 2 ተሪእና ሲ ቁፅሪ 47 ገለ ገለ ናይ ምንታይ ሓበሬታ ምዃኑ ሲ ኣይነግረናን እዩ። ኣብታ ቀዳመይቲ ገፅ ሓራይ፣ ደሞዝ፣ ፓርኪን እናበለ ነግረና ፀኒሑ። ሕጂ ኣብዚ ናይ ምንታይ ምዃኑ ኣይነግረናን እዩ። ስለዚ ኣብ ኤክስኤል ኮፍ ዝብል ሓበሬታ እንተኾይኑ That's all። ብዙሕ ኣየድልየካን እዩ ፔጅ ሌይኣውት፣ ግን ኣብ ዝኾነ እዋን ንደገ ክትጥቀመሉ፣ ክትሓትሞ፣ ንኻልእ ስራሕ ክትጥቀመሉ እትሓስብ ሓበሬታ እንተኾይኑ ግን ምትዕርራይ ምጽፋፍ ከድልየካ እዩ ማለት እዩ። ስለዚ ነዚ ንምግባር ኢና ናብ ፔጅ ሌይኣውት መጺና ዘለና። So let's go። ፔጅ ሌይኣውት። ፔጅ ሌይኣውት ድሕሪ ኢንሰርት ዘላ ፔጅ ሌይኣውት ትብለና ኣላ። ኣብኣ ክሊክ ክንገብር ንኽእል ኢና። ስለዚ ሓደ መጀመርያ ማርጅንስ፣ ማርጅንስ ክንብል ከለና ብሓፈሻ ማርጅን ኣብ ትግርኛ እንታይ ክንብሎ ንኽእል? ማርጅን ንሓደ ወረቐት ብላዕሊ ክንደየናይ ዝኣክል ቦታ ክንገድፍ ክንጽሕፍ ከለና ማለት እዩ። መስርዕ ዶ ክንብሎ? ብታሕቲ ክንደየናይ ዝኣክል ካብቲ ወረቐት ስፔስ ንገድፍ። And ብየማን ክንደየናይ ዝኣክል ከምኡ ስፔስ ንገድፍ፣ ብጸጋም ክንደየናይ ዝኣክል ስፔስ ንገድፍ፣ ሃጓፍ ቦታ ንገድፍ ማለት እዩ። So እዚ ማርጅንስ ኢልና ንጽውዖ። እዚ ኖርማል ኣሎ፣ ዋይድ ኣሎ፣ ናሮው ኣሎ፣ ሰለስተ ኦፕሽን ይህበኒ ኣሎ። ስለዚ ኖርማል ማርጅን ክጥቀም እኽእል እየ ካብቲ ኤክሴል ሂብኒ ዘሎ፣ ወይ ግፍሕ ዝበለ ማርጅን ማለት ብየማነ ጸጋም ላዕሊ ታሕቲሲ ግፍሕ ዝበለ ቦታስ ናጻ ትገድፎ፣ ጽሑፍ ዘይወጾ ማለት እዩ፣ ሕትመት ዘይወጾ ማለት ካብቲ ወረቐት። እዚ ኸኣ ዋይድ ይበሃል። ናሮው ከኣ ኣሎ፣ ካብቲ ኖርማል ዝጸብብ፣ ብኹሉ ብኣርባዕቲኡ መኣዝን ማራ ጽብብ ዝበለ ቦታ ብምግዳፍ ዝበዝሐ ክፋል ናይ ወረቐት ይጥቀመሉ ማለት እዩ። እዚኦም እቶም ሰለስተ ድሉዋት ማርጅንስ ኮይኖም ጀስት ክሊክ እናገበርካ ክትፍትኖም ትኽእል ኢኻ። እቲ ዝዓበየ እዚኦም ኖርማል እንተኢልናዮ ከምዚ ክኸውን እዩ ውጽኢቱ። ዳሕራይ ወረቐትካ ኢኻ ትርእዮ። ዋይድ and ናሮው ኢልና ከምዚ ጌርና ክንሪኦ ንኽእል ኢና ማለት እዩ። እቲ ዝዓበየ እቲ ብኣካል ክንሪኦ ዘለና ካስተም ማርጅንስ ትብል ኣብኣ ክሊክ ተጌርና ካስተም ማርጅንስ እዚ ክብል ጸኒሐ። ቶፕ፣ ቦቶም፣ ፉተር፣ ሄደር፣ ለፍት፣ ራይት። እዚአን ሽዱሽተ ነገራት እዚአን ኣለዋና ማለት እዩ። So ብላዕሊ ክንደይ ክንገድፍ? እዚኣ ንኣብነት 0.75 ብላዕሊ ገዲፋ ኣላ። ከጉድሎ ተደልየ ትሪእዎ ኣለኹም፣ እዛ ጸላም ሕንጻጽ ማዕረ ዘጉደልክዎ ንላዕሊ እናደየበት ትኸይድ ማለት እዩ። ማዕረ ዘወሰኽክዎ ኸዓ ንታሕቲ እናወረደት ትኸይድ ማለት እዩ። ብታሕቲ እውን ልክዕ ከምኡ ክውስኾ ይኽእል፣ ከጉድሎ ይኽእል። ብየማን ብጸጋም ከምኡ ክውስኽ ይኽእል፣ ከጉድል ይኽእል። እዚአን እተን ኣርባዕተ መኣዝን ተረዲአናና ክህልዋ ተስፋ ገብር። እንታይ እዩ እዚኣ ብየማን በዚ እንገድፎ ዓቐን ናይቲ ወረቐት ስፔስ ነፃ ቦታ ንመገመቲ ወይ ድማ ትኽክል ኣሃዝ ብምሃብ ክንድዚ ዝኣክል ንግደፍ ማለት እዩ። እዚኣ ድማ ብሸነኽ የማን ብሸነኽ ጸጋም ክንደይ ዝኣክል ክንገድፍ፣ እዚኣ ብታሕቲ፣ እዚኣ ብላዕሊ። ውስኽ ዝበላ ብላዕሊ ሄደር ኣሎ። ሕጂ መራሒ ኣርእስቲ እንተልዩ ኣብ ኩሉ ዝዘውር ብላዕሊ ከዓ ሄደር ትገድፍ ማለት እዩ። ንኣርእስቲ ዝኸውን ሄደር ትገድፍ። ብታሕቲ ድማ ፉተር፣ ከምዚ ፔጅ ናምበር ገለገለ ክትእትወሉ መደብ ተሊካ ፉተር ከዓ ቦታ ንገድፍ ማለት እዩ። ስለዚ ፔጅ ማርጅን ነዚአን ሴት ጌርካ ኦኬ ተልካዮ ኣውቶማቲካሊ ኣብቲ ፔፐርካ ኣብቲ ስራሕካ ኢምፕሊመንት ኮይኑ ኣሎ፣ ተግባራዊ ኮይኑ ኣሎ ማለት እዩ። ኦሪንቴሽን ስዒብና ኦሪንቴሽን ክልተ ዓይነት ኦሪንቴሽን ኣሎ። ንሓደ ወረቐት ንናበይ ክትጥቀመሉ እትደሊ ማለት እዩ። ስለዚ ብኸመይ ናበይ መልክዕ ክትጥቀመሉ ነቲ ፔጅ ክልተ ዓይነት ኦሪንቴሽን ኣለዉ ኢልና። ንሓደ ወረቐት ንትኹል ክንጥቀመሉ ከለና ፖርትሬት ኢልና ንፅውዖ። ነዚ ወረቐት ንኸምዚ ክንሓትመሉ እንተሓሲብና፣ ስለዚ ኣብዚ ተሓቲሙ ዘሎ ሓበሬታ እንታይ እዩ? ፖርትሬት እዩ። ፖርትሬት እዩ። ስለዚ ፖርትሬት ኦሪንቴሽን እንተጌርናዮ ጽሑፍና ኣብታ ወረቐት ንኸምዚ ንትኹል ተዘርጊሑ ክወጽእ ማለት እዩ። ላንድስኬፕ ክንብል ከለና ድማ ንጎኒ ንጋድም ክኸውን እዩ እቲ ጽሑፍና ማለት እዩ። ከምዚ ክኸይድ እዩ። ስለዚ ነዚኦም ተግባራዊ ክንገብር ናበይና ንኸይድ? ናብ ኦሪንቴሽን። ሕጂ ፖርትሬት እዩ ዘሎ፣ ላንድስኬፕ ክቕይሮ ተደልየ ላንድስኬፕ ይገብሮ ማለት እዩ። ስለዚ እንታይ እዩ ነዚ ወሳኒ ነገር? ትሕዝቶ ጽሑፍካ ንጋድም ዝተመጠጠ ጽሑፍ እንተሊካ ወረቐትካ ንጋድም ትጥቀመሉ። ንትኹል ንጎኒ ጽብብ ኢሉ ንትኹል ዝጎየየ ጽሑፍ እንተሊካ ወረቐትካ ንቑመት ፖርትሬት ትጥቀመሉ ማለት ንትኹል ትጥቀመሉ። ስለዚ ከከምቲ ስራሕካ፣ ሕጂ ንኣብነት እዛ ስራሕና ንጋድም ዝጎየየ ዓይነት ስራሕ እዩ ዘለና። ስለዚ ኦሪንቴሽን ናትና እንታይ ክንገብሮ ኢና? ላንድስኬፕ ገይረ ኣለኹ። ላንድስኬፕ ገይረ ኣለኹ። ድሮ እኮ ክልተ መስመር እውን የለን ኣብቲ ወረቐት ኣይክወፅን እዘን ክልተ መስመር፣ ድሓር ከርእየኩም እየ። ስለዚ ስቲል ሲ A4 ወረቐት ኣይኣኽሎን ነዚ ነዳልዎ ዘለና፣ ወይ ማርጅንስ ክንንእሶ ኣለና። ኣብዚኣ ትሪእዋ ኣለኹም ጸላም ጻጸ ትመስል ሕንጻጽ ፍልይ ዝበለት እዚኣ እንታይ እያ? ፔጅ ናምበር ኣብዚ በጺሑ ጠጠው ኢሉ ኣሎ ማለት እዩ። እዚስ ካብታ ወረቐት ወጻኢ እዩ ዘሎ። ስለዚ ንኣብነት ማርጅንና ኣጉድል ነብሎ። ማርጅን እንታይ ኢና ጌርና ነርና ቀደም? ኦኬ፣ ስለዚ መሊሰ ከጉድሎ ሓደ ነጥቢ ገለ መለ ዝነበረ ነጥቢ 75 ክገብሮ። ኦኬ፣ ዋና ነገር ብጎኒ ዘለና ሽግር ብላዕልን ታሕትን ኣይኮነን። ኦኬ፣ 2.25። ስቲል ቦታ ክረክብ ኣይከኣልኩን። ኤኒወይ፣ ትሕዝቶና ግፍዕ እንተኢሉ ግድን ወይ ጨፍሊቕና ክንእትዎ ኣለና ኣብ A4 ክንሪኤና ድሓር ፕሪንት ኤርያ ከመይ ጌርና ሴት ንገብር። እንተዘይኮይኑ ወረቐት ዕብይ ዝበለ ወረቐት ክንጥቀም ኣለና ማለት እዩ። ሌጋል ዝበሃል ኣሎ ካብ A4 ንውሕ ዝብል ኦር ካልእ ክንጥቀም ንኽእል ማለት እዩ። ወይራስ ኣብዚ እንታይ ኢና ደሊና? ሓደ እቲ ማርጅንስ ከመይ ጌርና ኮንትሮል ንገብር፣ ካልኣይ ኦሪንቴሽን ከመይ ጌርና ፖርትሬት ንትኹል፣ ከመይ ጌርና ላንድስኬፕ ንጋድም እንጥቀም ኢና ክንርኢ ጸኒሕና። ሕጂ ካብኡ ሓሊፍና ናብ መን ንኸይድ ኣለና? ኣብ ፔጅ ሌይኣውት ሳይዝ፣ ሳይዝ ዓቐን ናይ ወረቐት ክንመርጽ ንኽእል ማለት እዩ። ሶ ኣብዚ ሌተር A4 እዩ፣ ታብሎይድ ካብ A4 ንውሕ ዝብል እዩ፣ ሌጋል ካብ A4 ንውሕ ዝብል እዩ፣ ስቴትመንት፣ ኤክዜኪቲቭ፣ A3፣ A4፣ A5 እናበለ እተን ዘለዋ ምርጫታት ናይ ወረቐት ይህበና ኣሎ። ሕጂ ንኣብነት A3 እንተንገብሮ ክልተ A4 ማለት እዩ። A3 እንተንገብሮ ነርና እሞ ንጋድም እንተገይረዮ ብዘይ ቃል ዓለም ጽቡቕ ክወጽእ እዩ ትሕዝቶይ ማለት እዩ። ኖ፣ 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 እዚ A3 ወረቐት የብለይን እንተኢለ ሌጋል ክገብሮ እየ። ሌጋል ገይረ ንጋድም እንተገይረ በዚ እውን ጽቡቕ ወጺኡ ኣሎ። A4 ግን ክንእሶ እዩ ነዚ ጽሑፍ እዚ ማለት እዩ። ኦኬ፣ ስለዚ ኣብዚ ሳይዝ እንታይ ኢና ንመርጽ? እቲ ወረቐትና ዝሕተመሉ፣ እቲ ኣብ ደገ እትሓትመሉ ወረቐትሲ ድሮ ኣብ ኮምፒውተርካ ከኣ ከምኡ ዓይነት ወረቐት ክተዳሉ ኣለካ። ኣብ A4 ክትሓትሞ እንተኾይንካ ኣብ A4 ክትጽሕፍ ኣለካ። ኣብዚ እዚ እቲ ባይታኻስ A4 ክኾን ኣለዎ፣ ምረጾ። ኣብዚ ፔጅ ሌይኣውት መጺኻ ካብ መጀመሪኡ ማለት እዩ። ድሓር ጽሕፈትካ ምስ በዝሐ ፋሕፋሕ ከይብለካ ከሎ ጌና ኣብ A4 ክትሓትሞ እንተኾይንካ ኣብቲ ፔጅ ሌይኣውት ኬድካ A4 ግበሮ። ሕጂ ኣብ A4 ትሓትም እንተኾይንካ ጀነራሊ እቲ ኮምፒውተር ብገዛ ርእሱ ባይ ዲፎልት ናብ A4 እዩ ዝጸንሕ። ኣብ A5፣ A5 ማለት ፍርቂ A4 ማለት እዩ። ኣብ A3፣ A3 ማለት ዳብል A4 ማለት እዩ። ኣብዚኦም ክትሓትም መደብ ተሊካ ግን ቅድሚ ስራሕካ ምጅማርካ ነቲ ኣብ ፔጅ ሌይኣውት ኬድካ ነቲ ፔፐር ክተዳልዎ ኣለካ ማለት እዩ። ሳይዝ ሰሌክት ክትገብር ኣለካ ማለት እዩ። ኦኬ፣ ሶ ኣብዚ ሳይዝ ሰሌክት ክትገብር ትኽእል። ድሕሪኡ ፕሪንት ኤርያ። ሕጂ ቅድሚ ፕሪንት ኤርያ ምርኣይና ከድና ኣብ ፋይል፣ ኣብ ዝሓለፈ ኣብ ፋይል ርኢና ነርና፣ ፕሪንት ፕሪቪው፣ ፕሪንት ንብል። ስለዚ ረኣይዎ ከመይ ቅርጺ ሒዙ ኣሎ ኣብዚ ክንፈልጥ ንኽእል ማለት እዩ። ስለዚ ኣብ ክልተ ገጽ ኮይና ኣላ። ፕሪንት ፕሪቪው ከምዚኣ ጌርና ክንሪኣ ንኽእል። ስለዚ ሕጂ ኣብዚ እንተርኢናዮ በዚ ነፃ ክፉት ቦታ ኣለና። ትሪእዎ ዘለኹም? ንምንታይ እዩ በዚ ናፃ ቦታ እንከለና በዚ ንፃበብ ኢልና? ማርጅንስ ሕጂ ክነመሓይሾ ንኽእል ኢና፣ ነዚኦም ድፍእ ክነብሎም ኣብ ማእከል ገጽና ማለት እዩ። ሶ ኣብ ፔጅ ሌኣውት ከድና ማርጅንስ ንብል፣ ዋላ ኣብኡ ከሎ ዋይድ ክንጥቀም ንኽእል ኢና። ሕጂ ከድና ኣብ ፕሪንት ተርኢናዮ፣ ኣብ ፕሪንት ከድና እንተርኢናዮ እንታይ ኮይኑ ኣሎ? ኣብ ማእከል መፂኡ ኣሎ ማለት እዩ። ጽሑፍና ብየማንን ጸጋምን ኣብ ማእከል መፂኡ ኣሎ። ኣብ ሌኣውትና ንመለስ። ጽቡቕ። ስለዚ ማርጅን ግፍሕ ዝበለ ተጠቂምና፣ እቲ ወረቐት ኣኺሉ ስለ ዘሎ ግፍሕ ዝበለ ማርጅን ተጠቂምና ማለት እዩ። እንተዘይ ኮይኑ ኩሉ ግዜ ካብ ወረቐት ወፃኢ እንተኸይዱ ፕሪንት ኤርያ ብምባል ሴት ፕሪንት ኤርያ ክንብል ንኽእል ኢና። ኣብዚኣ ክሊክ ጌርና መጀመርያ ሰሌክት ክንገብሮ ኣለና እቲ ኣብ ፕሪንት ኤርያ ከውፅእ ንደልዮ። ሕጂ እዚአን እየን ኣብ ፕሪንት ኤርያ ክወፃ ንደልየን እንተኢልና ኣብዚኣ መፂና ሴት ፕሪንት ኤርያ ኣብ ክልተ ገጽ ክመጻ ከም ዝኽእላ ነጊርና ኣሎ ማለት እዩ። ነቲ ዝገበርናዮ ድማ ክንኣልዮ እንተኢልና ክሊር ፕሪንት ኤርያ ንብል ማለት እዩ። ኦኬ፣ እዚ ነዚ ይመስል። ድሕሪኡ ብሬክ ትብል ኣላ፣ ፔጅ ብሬክ። ሕጂ ባይ ዲፎልት ሓደ ገጽ ክሳብ ዘይመልአ ናብቲ ካልእ ገጽ ኣይትሰግርን እያ። ቀዳማይ ገጽ ተዘይመሊኡ ናብ ካልኣይ ገጽ ኣይሰገርን እያ። ግን ንሕና ባዕልና ኣብዚስ ካልኣይ ገጽ ኢልኪ ጀምሪ ክንብል ንኽእል ማለት እዩ። ኣቋርጺ፣ ኣብዚ ቋሪጽኪ ክሳብ ኔክስት ፔጅ ኪዲ፣ ኣብ ካልኣይ ገጽ ካብዚ እንዮ ግበርዮ እንተኾይኑ፣ ንኣብነት ካብ ቁጽሪ 12ስ ኣብዚ ሲ ብሬክ ግበሪ እንተኢልናያ፣ ጀስት ኣብ ፔጅ ሌኣውት ኣብ ብሬክ መጺና ተኸድና ኢንሰርት ፔጅ ብሬክ እንተኢልናያ፣ በቃ ትሪእዋ ኣለኹም፣ እዛ ሕንጻጽ ጸላም ናይ መንገዲ ጻጸ ትመስል ፔጅ ብሬክ እትያ ኣላ። ስለዚ ኣብ ፕሪንት ከድና እንተርኢናዮ እዚ ትሪእዋ ኣለኹም፣ እታ ክሳብ 12 ሓደ ፔጅ ክኾኑ እዮም። ድሕሪኡ ስዒቦም ዘለዉ ረእይዎ ምሉእ ፔጅ ይኸውን፣ ኣብ ሰለስተ ፔጅ ኮይኑ ኣሎ ማለት እዩ። ሶ ፔጅ ብሬክ እንታይ ይጠቕመና? ኣብ ንስኻ ባህ ዝበለካ ኮምፒውተር ላይን ነቲ ወረቐት ምሉእ ከይመልኣቶ ከላ ኣብ መንጎ ቆሪጻ ኣይትኸድን እያ። ኣቋሪጽካ ክሳብ ኣብዚኣ ዘለዋ ቀዳማይ ፔጅ ይኹኑ ካብዚ ንደሓር ናብ ካልኣይ ይኺዱ ክትብል መደብ ተሊካ ነታ ክትቁረጽ ደለኻያ ኣብኣ ሰሌክት ትገብር፣ ነታ ረውቲኣ ትመርጻ እሞ ኣብ ፔጅ ሌኣውት ኬድካ እንታይ ትብል? ብሬክ ትብል። ኣብዚስ ኢንሰርት ፔጅ ብሬክ ንብል ማለት እዩ። ሶ ክንኣልያ ደሊና ድማ ሪሙቭ ፔጅ ብሬክ፣ ድሮ ስለ ዘላ ሪሙቭ ፔጅ ብሬክ ንብላ ማለት እዩ። ስለዚ እንታይ ርኢና? ማርጅንስ፣ ኦሪንቴሽን፣ ሳይዝ፣ ፕሪንት ኤርያ፣ ብሬክስ፣ ባክግራውንድ። ብሓፈሽኡ ዝኾነ ስእሊ ከም ባክግራውንድ ኮፍ ክነብለሉ ተደሊና ማለት እዩ። ስክሪንሾት የብለይን። ዝኾነ ስእሊ ክትጥቀሙ ትኽእሉ ኢኹም። ከም ባክግራውንድ ክትጥቀሙሉ ተደሊኹም መፂኡ ብድሕሪት ኮይኑ ኣሎ እቲ ስእሊ። ብድሕሪት መፂኡ ኣሎ ማለት እዩ ኣንዱ። ስለዚ ብዙሕ ትርጉም የብሉን። ድሕሪኡ ፕሪንት ታይትልስ። እንታይ ክብል ፀኒሐ ቅድም ፕሪንት ገይረ ሪአኩም ሲ ኣብ ቀዳማይ ገጽ እቲ ናምበር፣ ሳላሪ እናበለ እቲ ርእሲ እቲ መራሕ ገጽ ስለ ዘሎ እቲ ትሕዝቶ ንመን እውክል ከም ዘሎ ብጽቡቕ ርዳእና ነይሩ። ሽዑ ቀዳማይ ገጽ መሊኡ ናብ ካልኣይ ገጽ ክኸይድ ከሎ ግን እቲ ትሕዝቶ ንመን ከም ዝውክል ኣይንፈልጥን ነርና ማለት እዩ። ስለዚ እንታይ ክንጥቀም ኢና? ፕሪንት ታይትል። ገጽ ክቕይር ከሎ ሲ ትሕዝቶ ምስኡ ተን ኣርእስቲ ርእስስ ክድገም ኣለዎን ማለት እዩ። ሶ እንታይ ክንገብር? ፕሪንት ታይትል። ፕሪንት ታይትል ሕጂ ኣብ ፕሪንት ታይትል ምስ መጻና ፕሪንት ኤርያ ትብለኒ ኣላ። መጀመርያ እቲ ፕሪንት ዝኸውን ክሕብር ኣለኒ ማለት እዩ። ትኽክል ዘላ። እወ፣ ተዘይኮይኑ ከምዚኣ ገይረ መሪፀ ክሕብራ ክእል እየ። ኦኬ፣ ፕሪንት ኤርያ ሓቢረ ኣለኹ። ፕሪንት ታይትል፣ ሮው ቱ ረፒት፣ ኮለምን ቱ ረፒት። ሕጂ ንኣብነት ርአ እንታይ ዝድገም ብጎኒ፣ ሮው ዝድገም የብል፣ ሮው ዝድገም ኣለና። ሓንቲ ሮው እዛ ቀዳመይቲ ቁፅሪ 1 ዘላ ሮው ክትድገም ኣለዋ ገፅ ክንቅይር ከለና። ንትኹል ካብቲ ዘርዚሮም ዘለዉ ግን ዝድገም የብልናን፣ ምክንያቱ ሓባርስ የብልናን፣ በዚ ንኮሎምን ትድገም የብልናን። ስለዚ ናብዛ ሮው እንታይ ንገብር? ከምዚኣ ጌርና ኦኬ ንብል። ስለዚ ንሮው 1 ትደግማላ ማለት እዩ። ኮሎምን ዝድገም እንተዝህልወና ከዓ ነታ ተድልየና ኮሎም ምመረፅና፣ ኦኬ ንብላ። ሶ ሕጂ ንኣብነት ፕሪንት ጌርና እንተንሪኦ ነርና፣ ከምታ ቀድም ዝገበርና እያ፣ ፕሪንት እንተንገብር ነርና፣ GG ወላ ክንብላ ኢና እዚኣ፣ ሓደ ደሓን ዝኾነ ውፅኢት ጌርና ኣለና። ራእይዋ፣ ቀዳማይ ፔጅ ምስ ኣርእስቱ፣ ካልኣይ ፔጅ እውን ምስ ኣርእስቱ። ስለዚ እታ ኣርእስቲ እንታይ ትኸውን ኣላ? ናብ ኩሉ ከም ትድገም ንገብራ ኣለና። እዚኣ ብምንታይ ኢና ንገብራ ዘለና? ፕሪንት ታይትልስ ማለት እዩ። ኣብ ፕሪንት ታይትልስ ኬድና ንገብራ ኣለና። ደጋግምዋ እዚኣ፣ ምናልባት ኣብቲ መጀመርያ ክደናግረኩም ትኽእል እያ። ድግም ድግም ተቢልኩማ ፅቡቅ ክትርዳእኩም እያ። ስለዚ ፕሪንት ታይትልስ ኢልና ከምዚኣ ጌርና ኣለና ማለት እዩ። ኣብዚ ቀፂልና ግሪድ ላይንስ ዝብሉ ኣለውና፣ ሄዲንግ ዝብሉ ኣለውና። እዚኦም ክልተ ግሪድ ላይንስ እዞም ኣብ ኤክስኤል ናይ ቁፅሪ ጥራዝ ዘምስልዎ ማለት እዩ። እዞም ናይ ቁፅሪ ጥራዝ ዘምስልዎ ክሕተሙ ትደልዮም ዶ ኣይትደልዮምን? ክሳብ ሕጂ ንሓትሞም ዘለና እንታይ ኮይኖም ረኣዩ ፀኒሖም? ፃዕዳ። ክሕተሙ ንደልዮም እንተሊና ኣብዚኣ ግሪድ ላይንስ መፂና ኣብዚ ኣርኢና ጥራሕ እዩ ዘሎ፣ ትሪእዎ ኣለኹም ቪው። ስለዚ ኣብ ኮምፒውተር ክንርኢ ከለና ይረኣዩና እዮም፣ ኣብ ወረቐት ክንሓትሞም ከለና የለውን። ሶ ክንሪኦም እንተደሊና ኣብ ወረቐት ፕሪንት እውን ግበርዮም ንብላ ማለት እዩ። ፕሪንት ግበርዮም። ሶ ፕሪንት ተኢልና ሕጂ፣ ኦኬ፣ ረኣይዋ። ኣሰስ። ኦኬ፣ ፕሪንት ዝገበርኳ ኣብዚ ኣላ፣ ትሪእዋ ኣለኹም። ሕጂ ብትኽክል ርዱእ ዝኾነ ናይ ቁፅሪ ጥራዝ ምስ ትርኢቱ፣ ምስ መራሕ ገፁ ማለት እዩ። እዚአን ካበይ መፂአን? ፕሪንት እዘን ፕሪንት ግሪድ ላይንስ ክንብል ከለና ነዘን ናይ ቁፅሪ ጥራዝ፣ ሄዲንግ ክንብል ከለና ግን ሄዲንግ ንመን እዩ ዝውክል? ነዞም ብላዕሊ ዘለዎም ብየማነ ፀጋም ዘለዎም። ሕጂ ፕሪንት ተጌርና ሄዲንግ ኣሊና ማለት እዩ። ሄዲንግ ፕሪንት ትግበር እዮም። ነዞም ABC ዝብሉ ዘለዉ በዚ ጎኒ ዘለዉ ሲ፣ እቲ ኣብ ኮምፒውተር ከም ሪፈረንስ ንጥቀመሉ ሲ ኣየድልየናን እዩ ኢለዮ ንብል ኣለና። ፕሪንት እንተኢልና ከም ዝፀንሐ ክመፅእ እዩ። ንዕኡ ኣሊና ፕሪንት እንተኢልና ሕጂ ፋይናል ኦኬ፣ ሶ ሕጂ እዛ ፋይናል ዝሰራሕናያ እዚኣ እያ። 100% ቁሩብ ዕብይ ከብለልኩም ንሪኦ ዘለና። ስለዚ እዚ ኣብ ወረቐት ሓቲምካ ክትሕዞ ትኽክል ሓበሬታ ዝሓዘ ዕሩይ ዝኾነ ወረቐት ይኸውን ማለት እዩ። ኣብ ክልተ ወረቐት፣ ኣብ ካልኣይ ወረቐት ምስ ኣርእስቱ ተሪኢኹሞ ኣርእስቱ ኣለዎ። ዋላ እኳ ዳ ካብ 32 ይጀምር ሲ እዘን ላዕለዎት መራሕቲ ገፅ ኣለዋ። ቀዳማይ ገፅ እውን ናቱ መራሕ ገፅ ኣለዎ። ስለዚ ኣብ ወረቐት ፕሪንት ጌርካ ክትሕዞ ከለኻ ጽፍፍ ዝበለ ልክዕ ነዚ ዝመስል ሓበሬታ ሒዝና ኣለና ማለት እዩ። ስለዚ ናይ ሎሚ ትምህርትና፣ ናይ ሎሚ ቪድዮና ነዚ ይመስል። ነዚ ቪድዮ እዚ ናይ ብሓቂ ጽቡቕ ገይሩ ክርዳኣና እንተኾይኑ፣ ሓደ ካብታ ኣብ ኮመንት ዘላ ሊንክ ገዲፈልኩም ዘለኹ ዳውንሎድ ግበርዋ። ተኸታቲልኩም ነዛ ቪድዮ ስርሕዎ። ልክዕ ነዚ ኣብ መፈጸምታ ብጺሕናዮ ዘለና እዚ ውጽኢት እዚ ዝመስል ስራሕ ክትሰርሕ ተኽኢልካ፣ ትኽክል ትምህርቲ ተረዲእካ ኣሎ ማለት እዩ። ነዚ ክትሰርሖ ተዘይክኢልካ፣ ደጋጊምካ ደጋጊምካ ስርሓዮ። ክትገብሮ ኢኻ። ምድጋም የዕውተካ እዩ። Practice makes you perfect። ስለዚ ደጋጊምካ እንተሰሪሕካዮ ክትዕወት ኢኻ። ብዘይ ዘረባ፣ ብዘይ ቃል ዓለም ክትገብሮ ትኽእል ኢኻ። ኣይገብሮን እየ ዝብል ሕልናን ሓሳብን መንፈስን ኣብ ውሽጥኻ ይሃሉ፣ ክትገብሮ ኢኻ። ስለዚ ደጋጊምና ንግበራ፣ እቶም ዝተረዳኣና ድማ ናብቲ ስዕብ ቪድዮ ብሰላም ኣራኽበና።